ሰላም ተኸታተልቲ እዛ ቻነል ናብ ማሕበራዊ ቁጠባዊ ፖለቲካዊ ኩነታት ናብራና ብጃመይ ንምምልካት መፍተያ ስለዚ ሼር ሳብስክራይብ ምግባር ኣይትሕመቑ። ሰላም ተኸታተልቲ እዛ ቻነል ከመይ ቀኒኹም? ሎሚ ብዛዕባ እቲ ኣብ ዝሓለፈ መደበይ ዝሓበርክኹም ኣገደስቲ ፍጻመታት ናይዚ ሰሙን እዚ ክዛረብ እየ። ኣብ ዝሓለፈ ሰሙን ብዙሓት ፍጻመታት ኣጋጢሞም ኣለዉ። ገለ ካብኦም ክልተ ናይ ህዝቢ ነፈርቲ ወዲቐን ናይ ኣዘርባይጃን ናይ ህዝቢ ነፋሪትን ናይ ደቡብ ኮርያ ናይ ህዝቢ ነፋሪትን ብዙሓት ሰባት ከዓ ጎዲአን። ከምኡውን ቻይና ሓዳሽ ናይ ውግእ መርከብን ሓዳሽ ናይ ውግእ ኣየርን ኣርኣያትና ኣላ። እዚ እውን ካብዚ ኣገደስቲ ፍጻመታት ናይ ዝሓለፈ ሰሙን እዩ። ግን ኣነ ኣተኪረ ክዛረበሉ ደልየ ዘለኹ ብዛዕባ 4 ፍጻመታት እዩ። ሓደ እዚ ናይ ኢትዮጵያን ናይ ሶማልያን ስምምዓትን ናይ ባሕሪ ቁርብ ምጉርፋጥ ዝመስል ኩነታትን ካልእ እውን ምምፃእ ትራምፕን እሱ ዝፈጠሮ ስክፍታን ኣብ ከምኡውን ተስፋን ካልእ እውን እዚ ናይ እስራኤልን ፍልስጤምን ክሳብ ናብ የመን ልሕኹ ዘሎ ኩናት ወይ ግርጭት ኣብ መጨረሻ ከዓ ብዛዕባ እቲ ን2 ዓመት ዳርጋ ኣስቂጡ ዝነበረ ጀዋር መሓመድ ሕጂ ሓዳሽ መፅሓፍ ኣልፀፀትም ትብል መፅሓፍ ፅሒፉ ናብ ህዝቢ ዘርጊሕዋ ጥራሕ ደይኮነ ብዙሕ ቃለ መጠየቕን ናብ ህዝቢ ሰሚናራትን እውን ክገብር ጀሚሩ ኣሎ። እሱ እውን ክደስሶ ክፍትነ ከም መጀመሪ ክኾነኒ ብዛዕባ እዚ ናይ ሶማልያን ናይ ኢትዮጵያን ክዛረብ ከም ዝፍለጥ ቅድሚ ዓመት ኣቢሉ ኢትዮጵያ ምስ ሶማሊላንድ እታ ክፋል ናይ ሶማልያ ዝነበረት ግን ከባቢ 30 ዓመት ኣነ ርእሰይ ክኢለ ናፅነተይ ይደሊ ኣለኹ ትብል ሓደ ስምምዕ ፈሪሞም። እቲ ስምምዕ እቲ ከዓኒ ሶማሊላንድ ንኢትዮጵያ ናይ በርበራ ወደብ ክትባ ኢትዮጵያ ከዓ ንሶማሊላንድ ከም ሃገር ክትፈልጣ ማለት እዩ። እዚ ኩነታት እዚ ንሶማልያ ዳርጋ ስምባደ ፈጢረላ ጥራሕ ደይኮነ ምስ ሙሉእ ዓለም ክትዛረብ ጀሚራ ዳርጋ ምስ ኢትዮጵያ እውን ዲፕሎማሲ ክትቆርፅ ክኢላ ኣብቲ እዋን እቲ ድሕሪ ብዙሕ ዝርርብ እዚ ኩነታት እዚ ኣብ ዝሓለፈ ወርሒ ኣብ ኣንካራ ብመንጎኝነት ፕሬዚደንት ናይ ቱርኪ ጠይብ ኤርዶጋን ሓደ ስምምዕ ተፈጢሩ ማለት እዩ። እዚ ስምምዕ እዚ ከዓኒ ኢትዮጵያ ንልኡላውነት ናይ ሶማልያ ክትፈልጣ ሶማልያ ከዓኒ ንኢትዮጵያ ቢዝነስ ምስኣ ክትምስርት ኣገዳሲ ተኮይኑ እውን ብስምምዕ ወደብ ክትባ እቶም ኣብ ሶማልያ ዘለዉ ናይ ኢትዮጵያ ሰራዊት ናይ ኣፍሪቃዊ ዓቃብ ሰላም ሰራዊት ማለት እዩ ሶማልያ ክትፈልጦም ወይ ሪኮግናይዝ ክትገብሮም ዝብል ስምምዕ ነይርዎ። እዚ ስምምዕ እዚ ግን ንነዊሕ እውን ዝቐፀለ ኣይመስልን እዩ። ኣብ መንጎ ምናልባሽ ዘይጠቐስክዎ ዘለኹ ኢትዮጵያን ሶማሊላንድን ስምምዕ ምስ ገበራ ሶማልያ ናብ ኤርትራ እያ ከይዳ። ፕሬዚደንት ሶማልያ ናብ ኤርትራ ከይዱ ፕሬዚደንት ግብፂ ከዓ ናብ ኤርትራ መፅዩ ናይ ኤርትራን ናይ ሶማልያን ናይ ግብፅን ከዓኒ ሓደ ስምምዕ ዝመስል ዘተ ተገይሩ እቲ ዘተ ከዓኒ ሓደ ካብቲ ናብኡ ዝበልዎ ልኡላውነት ናይ ሶማልያ ክኽበር ኣለዎ እዩ ማለት እዩ። ግን ኢትዮጵያ ምስ ሶማልያ ናብ ኣንካራ ስምምዕ ምስ ገበረት እዚ ናይ ኤርትራን ናይ ግብፅን ናይ ሶማልያን ስምምዕ ኣብ ሓደጋ ክወድቕ እዩ ዝበሃል ሓሳባት ነይሩ። ከምኡ ዓይነት ኩነታት መስል ነይሩ። ግን ክንሪኦ ከለና እንደገና ፕሬዚደንት ናይ ሶማልያ ናብ ኤርትራ በፂሑ ኣሎ። ሕጂ ናብ ኤርትራ በፂሑ ከዓ ነቲ ኩነታት ዳርጋ ኣይፈሸለን እቲ ዝገበርናዮ ስምምዕሲ ኣብ ቦትኡ ኣሎ ዘስምዕ እዩ። ኪንኡ ግን ኣብዚ ናይ 27 ወርሒ 12 ኣብ ናይ ዩኤን ሴኩሪቲ ኮንስል ወይ ከዓ ናይ ውድብ ሕቡራት ናይ ሴኩሪቲ ወይ ናይ ፀጥታ ኮንስል ዝነበረ ኣኼባ ሶማልያ ነቶም ኣብ ሃገራ ዘለዉ ዓቃብ ሰላም ናይ ኢትዮጵያ ዳርጋ ኣይደልዮም ነያ ክትብል ተሰሚዓ ብወግዒ ኣይደልዮምን እየ እኳ ተዘይበለት እቲ ዓቃብ ሰላም ንዕኡ ዝትክእ ካልእ ካብ ፈተውቲ ሃገራት ወይ ምሳና ስምምዕ ዘለዎን ሃገራት ክርከብ ስለ ዝኽእል ዳርጋ ኣድላይነት የብሉን ድብል ስምዒት እያ ፈጢራ ማለት እዩ። እዚ ከዓ እንታይ ዘርእየካ እቲ ኣብ ኣንካራ ዝገበርዎ ስምምዕ ብዙሕ ዘተኣማምን ከም ዘይኮነ እቲ ኣብ ኢትዮጵያን ኣብ መንጎ ሶማልያን ዘሎ ርክብ ከዓኒ ኣብ ንቡር ከም ዘይተመልሰ እዩ ዘመላኽት ዘሎ። ግን ከምቲ ናይ ኣንካራ ስምምዕ ድማ ካብ ወርሒ 1 ካብ ወርሒ 2 ናይ 2025 ጀሚሮም ክሳብ ወርሒ 4 ዘሎ ኩሉ ዓይነት ስምምዓት ንግዳውን ካልእ ስምምዓትን ክገብሩ እዩ ዝብል ቀሲልና ኣብ 2025 ክርአና። ግን ኣብዚ ዝሓለፈ ሰሙን ፍሉይ ተሪእዮ እንድሕር ነይሩ ሶማልያ ነቲ ናይ ኢትዮጵያ ዓቃብ ሰላም ዳርጋ ኣይደልዮን እየ ክትብል እያ ተሰሚዓ ማለት እዩ ብቀጥታዊ እኳ ተዘይኮነ። ካብዚ ናይ ሶማልያ ሕልፍ ኢልና ምስ ንኸይድ
التكالي أبز عالمنا أزرار خوينو زلو أبز زحلفة سومون كا ناتو زخونة أرست حزيز متى ناي بريزيدنت دونالد ترامب يو كم زفلت بريزيدنت دونالد ترامب نتا تودارات مسؤول زنبرت كمالا هاريس سعيرو كتالي ناي أمريكا بريزيدنت مخانو أرغاقي تصلو أورحو حدا خا بوقعي ناتو سلطان كركبيو مالتي جن سلطان كي تركبه بريزيدنت دونالد ترامب ብዙሕ ዜናታት ትፈጥር ከም ዘሎ ድሮ ፈሊጥናዮ ኣለና እዚ ናብ መንጎ ዩክሬንን ኣብ መንጎ ሩስያን ዘሎ ኩናት ደው ከብሎ ይብላ ኣሎ ሓንሳብ እዚ ናይ ፓናማ ወሽመጥ ንዕኡ ክወስደ ይብላ ኣሎ ሓንሳብ ንግሪንላንድ ክገዝአ ይብላ ኣሎ ብዙሕ ዘረባታት ይዛረብ ከም ዘሎ ፍሉጥ እዩ ግን ኣካል ናይቲ ናቱ ኮስኳስ ዝገበሮ ነገር እንድሕር ኣሎ ከዓ ናይ ኣሜሪካ ቁጠባ ከዕብየ 13 ሚልዮን ዝኾኑ زي حقاويان سدتنياتات كا كترزي إلو اللو مالتيو إذا كساب هجي كابتا أزارابي زخون زلويو كاو حلف إلوون زينا منغو إسرائيل فلسطين زلو كنوتات كود كساب أنا سلطان دحز التوم بحماس تتحيزهم زلو نا إسرائيلاويان جهو ويكاني بجهو تتحيزهم زلو سبات كساب أنا سلطان دحز حماس فتحوهم تزي فتحكمهم أبقات رخبوا إلو دارقام بتنقاطهاون سديد الله هجي بحفة شاطرية خلقها من تاناي دونالد ترامب سكفتان شاقلتن بخال وقن كاني نزنا بعالم زل قلو لاي فتح لنا دو زبل تسفى فتير الله كابز حلف الكا أمونغو أمريكا وين تاريخا يوغن ولا توم نعود مرتوه جي سكفتح قبرو جميرو مالو التوم قولي السوح حادي كابتوم رايت وينج يمانا يتعديو نتعدو زتابق يزبلو زنبرو هجي كابتوم هنداويان كالقون تعدو زي كونو ناب سلطان كغبر ناتو اما خرطو كغبر مش جمره قرب سكفتا يفطرلو مالو እዚ ራሞ እንታይ ኮይኑ እዩ ኣነ ንህንዳው ናብ ስልጣን ከምጽእ ኢሎ እኳ ይመረጽክዎን ንጸሊም ከም ዝገብር እኳ ይመረጽክዎን ዝብሉ ገሊኦም ቁርብ ኣብቲ ናይ ራሲስት ዓይነት ዝኾኑ ጻዓዱ ዘረባታት የምጽኡ ኣለዉ ኣብ ካልእ ወገን ተሪኻዮውን ቶም ድኻታት ሰባት ንዑ ዝመረጽዎ በነፊት ይወስደልና ድኸውን በነፊት ንወስደድ ነበርናስ ወስደልና ድኸውን እቲ ናይ ጥዕና ኩነታት ኣብ ግዜ ኦባማ ድመፀት ኦባማ ኬር ዝበሃል ዝነበረ ናይ ኢንሹራንስ ናይ ጥዕና እሱስ ይወስደልና ድኸውን ዝበሃል ብዙሕ ስክፍታውን ፈጢሩ ኣሎ ኣብቲ ቁጠባዊ ዕብየት ክትብል ከለካ እውን ሕጂ ክሳብ ሕጂ ገይርዎ ደሎ ትራምፕ ንብዙሓት ሃገራት ቀረፅ ክውስኸልክን እየ ታሪፍ ክውስኸ ኣብ ከምዚ እንድሕር ጌርኩም ታሪፍ ክውስኸ ቀረፅ ክውስኸ እንዳበለ ምስ በዓል ካናዳ ምዘን ብሪክስ ዝበሃላ ሃገራት ሓሙሽተ ሃገራት ሕጂ እውን ክሳብ በዓል ኢትዮጵያ ኣትየን እንደለዋ በዓል ሩስያ ብራዚል ደቡብ ኣፍሪቃ ቻይና ነዘን ሃገራት እዚአን እውን ዶላር ዘይትጥቀማ እንድሕር ኮይንክን ናይ ዶላር ኣጠቃቅማ ተጉድልኦ እንድሕር ኮይንክን ቀረፅ ክውስኸልክን እየ ዝበሃል መዓት መፈራርሒ እዩ ዝገብር ዘሎ ማዕረ ክንደው ካ ክገብር ይኽእል ዶ ዝበሃል ሕጂ ዓብ ሕቶ ኮይኑ ኣሎ ከም መዋገይ ዲ ዝጥቀመሉ ደሎ ምክንያቱ ነጉሸይት ክገብረሉ ንመዋገይ ክኾነ ዲ ዝኩሉ ታህዲድ ዝገብሮ ደሎስ ወይስ ብልክዕ ከምኡ ክገብር እዩ ዝበሃል ሕቶታት መጽእ ኣሎ ምክንያቱ ትዝብሎ ደሎ ጠገለ የብሉን ምናልባሽ በቲ ናይ ኣሜሪካ ሕጊ እውን ክሓልፍ ይኽእል ዲ በቲ ባይቶ ክሓልፍ ይኽእል ዲ ዝበሃል ዓቢ ሕቶታት ይመጽእ ኣሎ ብሓፈሻ ትራምፕ ዓቢ ናይ ዜና ኣርእስቲ ይኸውን ኣሎ ኢልና ክንሪኦ ንኽእል ኢና ኣብዚ ዝሓለፈ ሰሞን እውን ሓደ ካብቲ ዝዓበየ ዜና እንድሕር ነይሩ ዜና ናይ ትራምፕ እዩ ከምዚ ዝበልክዎ ናይ ፓናማ ወሽመጥ ክወስደ ንግሪንላንድ ክገዝኣየ ንፍልስጤማውያን ብፍላይ ከዓ እቶም ኣብኡ ደለዉ ተቃለስቲ ንሓማስ ነቶም ጅሆ ተዘይሰዲድኩሞም ኣብኣ ትረኽብዋ ነዘን ናይ ብሪክስ ዶላር ተዘይተጠቂምክን ዝያዳ ታሪፍ ክውስኸልክን እየ ወይ ቀረፅ ክውስኸልክን እየ ዝበሃል መዓት ታህዲዳት ይቐንዩ እዚ ከዓ ይቕፅሎ ኣሎ ስልጣን ምስ ሓዘኸ እንታይ ክገብር እዩ ዝበሃል ሓደ ካብዚ ተስፋን ስክፍታን ናይ ትራምፕ ኣብዚ ዝሓለፈ ሰሙን እዩ ነይሩ ማለት እዩ ዜና እዩ ነይሩ ማለት እዩ ካብዚ ውፅእ ኢልና ካልእ ክንሪኦ ከለና እውን እዚ ናይ እስራኤልን ፍልስጤምን ዘሎ ካብ ኦክቶበር 7 ወይ ከዓኒ ካብ ዝሓለፈ ዓመት መጨረሻ ኣከባቢ ዝጀመረ ኣብቲ እዋን እቲ ዕጡቃት ናይ ፍልስጤማውያን ብፍላይ ከዓ ሓማስን ምስኦም ዝደናገፁን ናብ እስራኤል ኣትዮም ከባቢ 1200 ቀቲሎም ከባቢ 250 ዝኾኑ ብጅሆ ወሲዶም ካብ ሽዑ ጀሚሩ ከዓ ፍልስጤማውያን ግዳይ ናይ እስራኤል ደብዳብን ወታደራዊ ቅትለትን ኮይኖም ኣለው እዚ እውን ክሳብ ሕጂ ይቕፅል ኣሎ ንልዕሊ ዓመት ሓሊፉ ኣሎ ማለት እዩ ኣብ ዝሓለፈ ሰሙን ከዓኒ
ደብዳባት ናይ እስራኤል ናብ ፍልስጤማውያን ናብ ማእከላት ጥዕና ኣብ ገዛውቲ እዚ እውን እቲ ክንሪኦ ዝነበርና ን12 ኣዋርሕ ልዕሊኡ ሕጂ እውን ይቕፅል ኣሎ ክሳብ ሕጂ እስራኤላውያን ከባቢ 9 ዝኾኑ ወይ 96 ዝኾኑ ጆሆ ተታሒዞምሎም ኣለዉ ብፍልስጤማውያን ማለት እዩ ፍልስጤማውያን ከዓ ነዚኦም ከም መዋገይ ክኾንዎም ክሳብ ሕጂ ኣይገድፍዎምን ኣለዉ ፍልስጤማውያን ኩል ከለኹ ሓማስ ማለት እየ ኣብዚ 12 ወርሒ ክንሪኦ ከለና ወይ ኣብዚ ዓመት ዝያዳ እስራኤላውያን ንብዙሓት ሰባት ቀቲሎም ኣለዉ ከባቢ 46 ዝኾኑ ፍልስጤማውያን 46,000 ማለት እየ ዝኾኑ ፍልስጤማውያን ሞይቶም ኣለዉ ካብዚ ከዓ ብብዝሒ ቆልዓ ሰበይቲ ዝርከብዎም እዮም እዚ ናይ ፍልስጤማውያን ሰቆቃ ከዓ ክሳብ ሕጂ ይቕፅል ኣሎ ማለት እዩ ቆልዓ ሰበይቲ ይሞት ኣለዉ መድሃኒት ብቐሊሉ ክረኽቡ ይከኣሉን ረድኤት ብቐሊሉ ክረኽቡ ይከኣሉን እዚ ሰቆቃ እዚ ክሳብ ሕጂ ንሪኦ ዘለና ኢና ኣብ ዝሓለፈ ሰሙን እውን ካብቲ ቀፂሉ ዝነበረ እዩ ምናልባሽ ክንዝክሮን ኣደቦ ክንገብረሉን ዘለና ኩነታት ኮይኑ እውን ይስማዓኒ ምክንያቱ 46,000 ክሞቱ ከለዉ ዝበዝሑ ቆልዓን ሰበይትን ከዓኒ ቀሊል ዋጋ ኣይኮነን እቲ ናይ ገዛውቲ ምዕናው እቲ ናይ ቁጠባ ምዕናው እቲ ትሕተ ቅርፂ ሙሉእ ብምሉእ ምዕናው ዳርጋ ከም ቅቡል ተወሲዱስ ዓለምቲ ሚላ ትሪኦ ደላ ኮይኑ ይስማዓካ እቲ ናይ ህዝቢ ሞትን ሰቆቃን ግን ኣሰካፍ እንዳኾነ ካብ ግዜ ናብ ግዜ እንዳቐፀለ እዩ ዝኸይድ ዘሎ ክሳብ ሕጂ ግን ፍልስጤማውያን ወላ ሓደ ፍታሕ ከይረኽቡን ፍታሕ ካብቶም ናቶም ወታደራት ዝበሃሉ ካብ ሓማስ ፍታሕ ካብ እስራኤላውያን ፍታሕ ካብ ህዝቢ ዓለም እውን ኣይረኸቡን ክሳብ ሕጂ ይቕተሉን ይቕንፀሉን ይሞቱን ኣለዉ እዚ ከዓኒ ካብቲ ኣብ 2024 ብዙሕ ጓህ ዝፈጠረን ስክፍታት ዝፈጠረን ክሳብ ሕጂ ከዓ ዝቕፅል ዘሎ እዩ ከም ሰብ ከዓ ዘተሓሳስብ እዩ ማለት እዩ ካልእ ካብዚ ሕልፍ ኢልና እንድሕር ርኢናዮ ምዚ ኩነታት ናይ ፍልስጤማውያን ዝኸይድ ብዙሓት ሃገራት ዳርጋ ኣብኡ ተኣታትየን ኣለዋ ናይ ሊባኖስ ኣለዉ ናይ እስራኤል ኣለዉ ኣብቲ ከባቢ ኤርትራ ዘለዉ ናይ የመን ወይ ዞም ናይ ሕቲ እውን ኣለዉ ሕቲ ክፋል ናይ የመን ተቆፃፂሮም ኣለዉ ብኢራን ዝሕገዙ ስለ ዝኾኑ ከዓኒ ከባቢ 2,000 ዝውንጨፍ ሚሳይላት ገይሮም ንእስራኤል የጥቅዕዋ እዮም እስራኤል ከዓ ካብኡ መፅያ ዳርጋ ቀፃሊ ሕጂ ትድብድቦም ኣላ ማለት እዩ ኣብዚ ዝሓለፈ ሰሙን ደብዳብ ናይ እስራኤል ኣብ ኤርፖርት ናይ ሰንዓ ናይ የመን እዩ ነይሩ እቲ መቆፃፀሪ ዝብልዎ ክነዕንወ ኢና ስለ ዝብሉ ናብኡ መፅኦም ዕንዮም ዳርጋ ድዋዕዋዒም ኣቢሎሞ ኣጋጣሚ ከዓኒ ኣብቲ ኤርፖርት እዚ ናይ ውድብ ጥዕና ዓለም ዳይረክተር ዶክተር ቴድሮስ ነይሩ ማለት እዩ ዶክተር ቴድሮስ ዳርጋ ንስክላይ ህወተይ ድሒነ እዩ ዝብል ኣጋጣሚ ንየመን እሱራት ናይ ውድብ ጥዕና ዓለም ሰራሕተኛታት ስለ ዝነበርዎ ንዕኦም ንክፍትሑ ኢሉ ክዘራረብ የመን ከይዱ ነይሩ ኣብቲ ኤርፖርት ስለ ዝነበረ እቲ ደብዳብ ኣጋጣሚ ኣብኡ ስለ ዝመፀ ዳርጋ ተቐቲለ ነይረ ዝብሎ ምክንያት ብኡ እዩ ማለት እዩ ቀልጢፎም ግን ካብኡ ውፅሞ ወላ ሓንቲ ሓደጋ ኣይመፆን ማለት እዩ ኣብ መጨረሻ ክዛረበሉ ዝደሊ ከም ዝበልክዎ ከዓ እዚ ናይ ጀዋር መሓመድ ኩነታት እዩ ማለት እዩ ከም ንፈልጦ ኢትዮጵያዊ ጀዋር መሓመድ ካብቲ ናይ ኦሮሞ ሕብረተሰብ ኮይኑ ብብዝሒ ግዜ ንኦሮሞ ዝሕለቕ ዝነበረ ሰብ እዩ ድሓር እውን እዚ ናይ ኦሮሞ ሓይሊ ብፍላይ ከዓ ብኣብይ ዝምራሕ ሓይሊ ናብ ስልጣን ምስ መፀ ዳርጋ ምጥርጣራት ዘርኢ ዝነበረ እዩ ድሓር እውን ቁሩብ ክቃወሙ ስለ ዝጀመረ ናብ እስሪ ቤት ኣትዩ ካብ እስሪ ቤት ምስ ወፀ ከዓ ዳርጋ ኣስቂጡ ትሚሉ ናብ ኬንያ ይነብር ነይሩ ሕጂ ከዓ እንደገና ኣልፀፀትም ድብል መፅሓፍ ፅሒፉ ተቃውምኡ ከልዕል ጀሚሩ ኣሎ በዚ መጠን እውን ካብ መንግስቲ ኢትዮጵያ ብፍላይ ከዓ ካብ ፋና ቴሌቭዥን ዓብ ብድሆ ይገጥሞ ኣሎ የፀልምዎ ኣለዉ ይፀርፍዎ ኣለዉ ዝገበሮን ዘይገበሮን ወሳሲኾም ኣንፃሩ ዘመተ ጀሚሮም ኣለዉ ማለት እዩ ጀዋር ቀሊል ሰብ ኣይኮነን ልዕሊ ሚልዮን ምናልባሽ እውን ሕጂ 2 ሚልዮን ኮኑ እዮም ሰዓብቲ ዘለዎ እዮም ኣብ ማሕበራዊ ሜድያ ብዙሕ እቲ ናይ ቄሮ ዝበሃል ናይ ኦሮሞ መንእሰይ ከላዓዕል ዝኽእል ሰብ እዩ ሕጂ እንታይ ዓቕሚ ኣለዎ ከምቲ ናይ ቅድም ዝነበሮ ዓቕሚ ኣለዎ ድዩ ፅልዋ ኣለዎ ድዩ ዝበሃል ክረአይ ይከኣል እዩ ግን ቀሊል ሰብ ኣይኮነን እዚ ናይ ኦሮሞ ሓይሊ ጨፍላqa ሓይሊ ዝብል ኣተሓሳስባ ገይሩ ስለ ዘሎ እቲ ናቱ ፖለቲካዊ ምንቅስቃስ እንድሕር እንደገና ኣላዓይልዎ ማዕረ ክንደይ ፅልዋ ክፈጥር እዩ ዝበሃል እሱ ኣተሓሳስባ ኣሎ ማለት እዩ ወይ ከዓ ዜና ኣሎ ናይ ዝሓለፈ ሰሙን ዝረኣናዮ ምስ ቢቢሲ ቃል መጠይቕ ገይሩ ኣሎ ምስ ናይ ጀርመን ሬድዮ DW ቃል መጠይቕ ገይሩ ኣሎ
ምስ ካልኦት ዜናታት እውን ቃል መጠይቅ ገብር ኣሎ ኣብ ህዝቢ እንዳኸደ ካብ ሃገር ናብ ሃገር እውን ጎስጓስ ይገብር ኣሎ እዚ ጎስጓስ እዚ እንታይ ውፅኢት ከምፅእ እዩ ነቲ መንግስቲ ኢትዮጵያ ፅልዋ ክንፀሉ ድዩ ከነቕንቆ ድዩ ምክንያቱ ካብቲ ናቱ ሕብረተሰብ ካብቲ ኦሮሞ ሕብረተሰብ መፀ ስለ ዘሎ ንኣብዪ እንታይ ክኸውን እዩ ክንሪኦ ኢና ማለት እዩ ብካልእ ወገን ብዙሓት ኣብቲ ናይ ኢትዮጵያ ስርዓት ዝነበሩ ሓለፍቲ ዝነበሩ እውን ይዛረቡ ኣለዉ ናቶም ድምፂ የስምዑ ኣለዉ ሓደ ካብኦም ከዓ እቲ ናይ ክልል ኣምሓራ መራሒ ዝነበረ እሱ እውን ኣነ ሰለባ ነቲ ናይ ኣብ ዝነበረ ናይ ፖፑሊስት ኣመራርሓ ይብል ኣሎ እሱ ከዓ ክንሪኦ ኢና ማለት እዩ እኔ ደግሞ እንግዲህ አንድ በዚህ አጋጣሚ ማስተላለፍ የምፈልገው የፖፑሊስት ፖለቲካ ሰለባ ነኝ የዚህ ህዝበኝነት ተናውቶ ይሄ ወይ የሚል ፖለቲካ አገሬን መንግስት አልባ እንድትሆን ያደረገ ፖለቲካ ነው ይሄ ፖለቲካ ብሓፈሻ ኣብ ዝሓለፈ ሰሙን ብዙሕ ነገራት ኣጋጢሙ ክበሃል ከኣል እዩ ንሎሚ ግን እዚ ናይ ትራምፕ ኩነታት እዚ ናይ ቅዒሕ ባሕሪ ወይ ናይ ባሕሪ ኩነታት ናይ ሶማልያ ናይ ኢንድያን ኦሽን ኩነታት ካልእ እውን እዚ ናይ ፍልስጤምን ናይ ጀዋርን ኩነታት ንሕጂ ክዛረበሎም ድመረፅኪ እዩ ኣብ ካልእ እውን ብኸምኡ ክዛረበ ክሳብ ሽዑኡ ሰሰናዩ ርሑስ ሓድሽ ዓመት ሳብስክራይብ ተዘጌርኩም ሳብስክራይብ ግበሩ ከም ዝናገበርና ክንዕልለሉ የቐኒየለይ ቻው ቻው ንሎም ሰላም ተኸታተልቲ እዛ ቻነል እዛ ቻነል ማሕበራዊ ቁጠባዊ ፖለቲካዊ ኩነታት ናብራና ብጃመይ ንምምልካት ክፍተያ ስለዚ ሼር ሳብስክራይብ ምግባር ኣይትሕመቑ